ሰላማት ሰላማት ክቡራት ኤርትራውያን ኣሕዋተይ ኣብ ሙሉእ ዓለም ዘለኹም ንእሽቶን ዓቢን፣ ኣነ ልሙድ ሓውኩም ኣብርሃም ውላድ ዲያስፖራ ፈልጥንኹም። ሎማዓንቲ ከም ኩሉ ግዜ መጽእ ክዛረብ ምሳኹም ብዛዕባ ጉዳይ ሃገርና። ሰላምታ ንኩሎም ተጋሩ ንኣሕዋትና ኢትዮጵያውያን ኣሕዋትና። ከም ትሪኦ ዘለና ኣብ መንጎና ብዙሕ ጽልኢ ይመጽእ ኣሎ፣ ብፍላይ ብዛዕባ ሃይማኖት። ኣብዚ ንሪኦ ኣለና ሕጂ እዚ ቡዳ እዩ። ኣብዚ ናሄለ ጸሊም ያንግ፣ በዚ ኸዓ ጻዕዳ ይንግ፣ ሕማቕን ጽቡቕን እዩ ማለት። ኣብ ተፈላለየ ዓሌት፣ ኣብ ተፈላለየ ሕብረተሰብ ኣብዚ ዓለም ቃልሲ ኣንጻር ሕማቕ ኩሉ ግዜ ነይሩ። እቲ ሰብ ኩሉ ግዜ ፍቲ ነይሩ ኣብቲ ጽቡቕ ክጥርነፍ። ሕጂ እዘን ተፈላለየ ሃይማኖት ንሕና ሪአን ዘለና፣ እተን ዓበይቲ ሃይማኖት ማለት ኩለን ሃይማኖት ናይ ኣብርሃም እየን። ኣብርሃሚቲክ ሃይማኖት ብዙሕ ግዜ ነጊረኩም። ኣነ ኣብርሃም ስለ ሹመይ ዝኾንኩ ኩሉ ግዜ ብኡ ንዓይ ደስ ብለኒ ክዛረብ። ሕጂ እዘን ሰለስተ ሃይማኖት ብኣምላኽ እየን ወሪደን፣ ካብ ሓደ ኣምላኽ፣ እቲ እንኮ ኣምላኽ ንዐን እየን ኩለን ሰለስተ ኣምነሉ። መጀመርታ እቶም ጃሁዲ ወሪዶም፣ ሽዑ እቶም ክርስትያን፣ ሽዑ እቶም ኣስላም። ኣብ መንጎ እዘን ሃይማኖት ከዓ ተፈላለየ ጨንፈር እየን ቦቂለን። ስለዚ ወላ ሓደ ካብዘን ሃይማኖት መፂኡ ክብል ኣይክእልኒ ኣነ እታ ልክዕ ሃይማኖት። ስምታይ እቲ ሓንቲ ውላድ ናይቲ ሓንቲ እያ። ተረዲእኩ? እቲኦም ሰባት ጃሁዲ ዝነበሩ ሎማዓንቲ እቲ ጃሁዲ ሃይማኖት ኣሎ። እሱ እዩ እቲ መሰረት ናይ ኩሉ ሃይማኖት። እታ መጀመርታ ሃይማኖት እሳ እያ። ኣብ ገዛ ተሪእናይ ሓንቲ ገዛ ሕጂ ተኾይና ሃይማኖት እምነት ሓንቲ ገዛ ተኾይና እቲ መሰረት እቲ መሬት እሳ እያ ጃሁዲ። ብልዕሊኣ ሽዑ እቲ ክርስትያን ተፈጢሩ። ብልዕሊኣ ተሰሪሑ ማለት። ብልዕሊኡ ሃ ኦንታፕ እቶም ኣስላም ተፈጢሮም። ኣብ መንጎኦም ሃ ተፈላለየ ክፍሊ ኣሎ። ኣብቶም ክርስትያን ኣለዉ እቶም ኤቫንጌሊክ፣ ካቶሊክ፣ ካቶሊክ ብቅድሚ ኤቫንጌሊክ ነይሮም። ሃ ጴንጠ ኣለዉ፣ ኦርቶዶክስ ኣለዉ። ኦርቶዶክስ እቶም ፈለማ ነይሮም። ብድሕሪኦም ካቶሊክ፣ ሽዑ ኤቫንጌሊክ፣ ሽዑ ጴንጠ። ብልዕሊኦም ሃ ኣስላም፣ ዙኒት፣ ሺኢት፣ ኣሊቪት። ታሕቲ ሃ ጃሁዲ ኣለዉ፣ ኦርቶዶክስ ሃ ኣለዉ። ተፈላለየ ምንቅስቃስ ኣብ መንጎ እቶም ጃሁዲ። ስለዚ ከም ሓደ ገዛ ተሓሲብና ነቲ እምነት ተፈላለየ ክፍሊ እዩ። እቲ መሬት እቶም ጃሁዲ እዩ። ሎማዓንቲ ሓሲብናዮ ክንደይ ጽልኢ ኣንጻር እቶም ጃሁዲ ኣብዚ ዓለም ዘሎ ተኣምር እዩ። እሶም እቶም ፈለማ እምነት ዝነበሮም ሕብረተሰብ፣ ህዝቢ። ሂትለር 6 ሚልዮን ካብኦም ቀቲሉ። ተረዲእኩም? እዚ የብለኩም ደልየ ዘለኹ። ንሕና ክርዳእ ኣለና፣ ጋገ ኣለና። ጋገ ኣለና፣ ዓቢ ጌጋ ገብር ኣለና። ነቲ ሃይማኖት ክብሪ ክህልወና ኣለዎ። ካብ ኣምላኽ እዩ ኩሉ ወሪዱ። እዚኦም ሃማሪኦም ዘለኹም ኣብዚ ቡዳ፣ ቡዳ እዩ እዚ ሕማቕን ጽቡቕን ይንግ ያንግ ክምህሮም እዩ ነይሩ ነቶም ሰብ ብናቱ ሃይማኖት ቡድኢዝም እንታይ ሕማቕ እንታይ ጽቡቕ። እቲ ናቶም መጽሓፍቲ ኣንብብዎ። እምነት እምነት እዩ፣ ሃይማኖት ሃይማኖት እዩ። ሕጂ ሎማዓንቲ ኸዓ ካብ መጽሓፍ ቅዱስ ሓንቲ ቦታ ሒዘልኩም መፅእ ኣለኹ። እሳ እታ ቀንዲ ንዓና ድሌና ምእቲ እቲ መፅእ ዘሎ ኣካይዳ ጽቡቅ ገርና ክሓስበሉ ክከዶ ኸዓ ነቲ መገዲ ብልክዕ ብቅኑዕ። ንዓ እንታይ ኢና ከፍታ? ኣብቲ ሓድሽ ቃል ኪዳን ኮሪንታ 1 ደጊምና 13:13። 1 ኮሪንታ 13:13። ኣብኣ እንታይ ተጻሒፋ? ኣብ መጨረሻ እቲ ሕብረተሰብ ማለት ነዚ ጸቢብ ሓሳብ ተገዲፍዎ፣ ነዚ ብኣካላት ምሕሳብ ተገዲፍካዮ፣ ብሓደ ብኩሉ ብሓፈሻ ተሓሲብካዮ ነዛ ህይወት፣ ነዚ ንሕና ዘለና ኣለዉ ዓለም እንታይ ይተርፍ ይብላ ኣሎ መጽሓፍ ቅዱስ። ሰለስተ እየን ተርፋ። እምነት፣ ተስፋ፣ ፍቕሪ። እዘን ሰለስተ እየን ተርፋ። እቲ ሰብ ብሓፈሻ ክሓስብ ተኮይኑ እንታይ ኣሎ ኣብዚ ዓለም? ንኩሉ ውክል፣ ንኩሉ ሰብ ውክል። እምነት ከምቲ በልኩም ተፈላለየ እዛ ገዛ ዝክርዋ ጃሁዲ ኣለዉ፣ ክርስትያን፣ ኣስላም። ቡዳኢዝም፣ ሂንዱኢዝም ከማን እምነት እዩ። ሽዑ ሃ ተስፋ ኣሎ፣ ሰብ ኣሎ ተስፋ ዘለዎ፣ ሰብ ኣሎ ሃ ተስፋ ቆረጸ። ሳልሳይ እንታይ ኢሎም? ፍቕሪ። ግን እንታይ ይብል ኣሎ መጽሓፍ ቅዱስ? ካብ ሰለስቲአን ግን ተዓበየት እታ ፍቕሪ እያ። 1 ኮሪንታ 13:13 ደጊምኩም ኣንብቦ ንባዕልኩም። እንታይ እያ ማለት እታ መጽሓፍ ቅዱስ? ንዓይ ብጣዕሚ ደስ ኢላትኒ እዛ ፖይንት። እታ ፍቕሪ ካብዘን ሰለስቲአን፣ እዘን ሰለስቲአን እተን ቀንዲ ዝተርፋ ነገራት ብሓፈሻ ተሓሲብካዮ ነቲ ህይወት ኣብዚ ዓለም ንኩሉ ሕብረተሰብ ተስፋ፣ እምነት፣ ፍቕሪ። ተስፋ ሰብ ክቆርጽ ክእል እዩ ወይ ክህልዎ ክእል እዩ። ተስፋ ስለ ዘለና ኢና ቃለስ ዘለና። እዚ ደንበ ፍትሒ እስካብ ሎማዓንቲ ቃለስ ኣሎ። ስለ ተስፋ ዘለዎ ሓደ መዓልቲ ናብ ሃገሩ ተመሊሱ ዴሞክራሲ ፈጢሩ፣ ሕግን ፍትሕን ፈጢሩ፣ ምርጫ ገይሩ ኣብኡ ክነብር በሰላም ብሓንሳብ ኮይኑ ምስ ኣሕዋቱ። ስለዚ ተስፋ ኣለና። ካልኣይ እንታይ ይብል ኣለዉ? እምነት፣ እምነት ኣሎ። ኣስላም ኣለዉ፣ ክርስትያን ኣለዉ፣ ጃሁዲ ኣለዉ። ኣብ መንጎም ዝተፈላለየ ጨንፈር ቦቂሎም። ግን እታ ፍቕሪ እያ ካብ ኩለን ዝዓበየት። ሓቆም፣ ፍቕሪ ኣብ መንጎ ኩሉ እዩ ዘሎ። ፍቕሪ ምስቶም ቡዲስት ኣሎ፣ ፍቕሪ ምስቶም ክርስትያን ኣሎ፣ ፍቕሪ ምስቶም ኣስላም ኣሎ፣ ፍቕሪ ኸዓ ኣብቶም ጃሁዲ ኣሎ። ስለዚ እቲ ምንቅስቃስ ፍጠር ዘሎ ብሃይማኖት ክፍጠር የብሉን፣ ብእምነት ክፍጠር የብሉን፣ ብተስፋ ክፍጠር የብሉን፣ ብፍቕሪ ክብገስ ኣለዎ። እዚ ድሌና ዘሎ ቻናላት፣ እዘን ቻናላት ሪአን ዘለና ኣብቲ ዩቱብ ዝርግሓ ዘለዋ ብእምነት ክዝርጋሕ ይብለን ወይ ክጥርነፍ ይብለን። ብፖለቲካል ሓሳብ ትግራይ፣ ትግርኛ፣ ኣጋዝያን ወይ ኣስላማዊ ሓሳብ ጌርካ ቻናል ክከፍት ትርጉም የብሉን። ከምኡ ጌርካ ፍትሒ ከምፀ ይክእልን ኢኻ። No chance ከብለኩም። ብፍቕሪ ክብገስ ኣሎ። ካብ ፍቕሪ ንላዕሊ ወላ ሓንቲ የለን። ፍቕሪ ኸዓ ንኩሉ ሕብረተሰብ ይውክል። ንኩሉ ኣብ ዝተፈጠረ ነገር ኣብዚ ዓለም ዘሎ ጥራሕ ሰብ ኣይኮነን፣ ሃማ ወዲ ሰብ ጥራሕ ኣይኮነን፣ ሃማን እንስሳ፣ ዝሪኦ ዘለና ገረብ፣ ኔቸር፣ ኩሉ ካብ ፍቕሪ ተበጊሱ። ስለዚ ሓደ ሰብ ብፍቕሪ ገለ ገብር ተኮይኑ ሰክሪፋይስ ክገብር ሃማን ድሌት ኣለዎ ነታ ነገር። ሕጂ ግን እዚኦም ሪኦም ዘለና ንሕና ንዓና ውክሉና ፍትኑ ዘሎ ሰባት ብፍቕሪ ኾኑ ተበጊሶም ቃሳቐሱ ኣለዉ። ናቶም ውልቃዊ ረብሓ ደልዮም ወይ ከዓ ነቲ ናቶም እምነት፣ ነቲ ናቶም ሕብረተሰብ፣ ነቲ ናቶም ኣውረጃ፣ ነቲ ናቶም ዓለት ኢሎም ጓዓሱ ዘለዉ። ኣብቲ መንጎ ደመ ፍትሒ ግን ብፍቕሪ ተበገሰት ምንቅስቃስ የላን። ንዓ ክፈጥራ ክፍትን ኣለና። ንዓ ተፈጢርና እቲ ሰብ ኣብኡ እከብ ዘሎ ካብ ኩሉ ዓሌት ክመጽእ ክእል እዩ፣ ካብ ኩሉ ሃይማኖት ክመጽእ ክእል እዩ። ስምታይ ተጽላል እታ ፍቕሪ እያ። ፍቕሪ ነቲ ለውጢ ነቲ ሃገር ኤርትራ፣ ፍቕሪ ነቲ ለውጢ ነቲ ኩሉ ሕብረተሰብ ኣብ ኣፍሪካ ዘሎ። ስምታይ ኤርትራ ጽቡቅ ተመጽያ እቲ ከባቢ ዘሎ ሃገራት ሃማን ክመሓየሽ ክእል እዩ። ሱዳን ክረብሕ ክእል እዩ። ኢትዮጵያ ክረብሕ ክእል እያ። እቲ በቲ ቀይሕ ባሕሪ ሰጊርካ ዘሎ ሃገራት ክረብሕ ክእል እዩ። ንሕና ኩላትና ሰላም ኢና ደሊ ኣብዚ ዓለም። እሶም ሃማን ሰላም እዮም ደልዩ። ስለዚ እዚ ኣነ ንብለኩም ደልየ ዘለኹ ናብ ፍቕሪ ንበገስ፣ ብፍቕሪ ጌርና ንጠርነፍ። እዚ ብሃይማኖት ብዓሌት ጌርካ ምጥርናፍ ንግደፎ። ስለዚ ኣዱ ብሊና ሰሚዐያ ሕጂ እቲ ናታ መግለጺ ዝሃበቶ ብጣዕሚ ደስ ኢሉኒ። እሳ ነተን ንኣሽቱ ብሄራት ክለዓለን ክበረበረን ፍትን ኣላ። ሽዑ እሰን ንበዓለን ድምፀን ከስምዓ ብናተን ቋንቋ ጎስጓስ ክግበር ኣሎ። ሓቃ መሰል ኣለዎም ሶም ሃማን ክመርሑ። ኣብዛ ሃገር ኤርትራ ተፈጠረት፣ ኤርትራ ተፈጢረ በቃ ተሓንፂፀ። ነዛ ሃገር ብዙሕ ደም ይፈሲሱላ። ክቡራት ኣሕዋተይ፣ እዞም ትግራይ ትግርኛ ብሉ ዘለኹም፣ እቶም ትግርኛ ምስቶም ትግራይ ምስቶም ትግራይ ሓደ መበገሶ ዘለዎም ንዓይ ነታ ዓለም ርዱእ ነገር እዩ። ርዱእ እዩ። ኣሕዋትና እዮም ተጋሩ፣ ጸገም የብለና ንምስኦም። ኣብ መንጎና መጺኹም ሱ ንዓና ፈኾስኮስ ክገብር የድለኩምን እዩ። ኣነ መን እዮም ተጋሩ ጽቡቅ ገይረ ይፈልጥ። ከምኡ ኸ እቲ ኣብ ኤርትራ ነብር ዘሎ ሰብ መን እዩ ናቱ ጎረቤቱ ጽቡቅ ገይሩ ይፈልጥ። እተን ዝተፈላለየ ትሽዓተ ብሄር ካበየን መጽአን ኣበይ ናተን መበገሶ ባዕለን ንባዕለን ጽቡቅ ገይረን እየን ይፈልጣ። ስለዚ ዘመጺኹም ማስ ሚድያ ዛረብ ዘለኹም ኣብ መንጎና ጽልኢ ይገብር ፍትን ዘለኹም የድልየኩምን እዩ። ተረዲእኩም? ግን ኤርትራ ከም ሃገር ተፈጢራ እያ፣ ኣብዚ ዓለም ተመዝጊባ እያ። ኣቦታትና ብዙሕ እዮም ተቃሊሶም። ስለዚ ነዛ ሃገር ክቃለሰላ ኣለና። እዚ ዓንድነት ናብ ኢትዮጵያ ረስዕዎ። ቁም ነገር የብሉ። ንምንታይ እዩ ሽዑ እዚ ሰብ ሞይቱ? ንምንታይ እዩ እዚ ሰብ ሞይቱ ተቃሊሱ? ሽዑ እዚ ምንታይ ከምኡ ኢልኩም ኣይተዛረብኩምን? ሃ? ኢሳያስ ንባዕሉ ትግራዋይ እዩ፣ ግን ሓውና እዩ፣ ኣባሓጎይ እዩ። ንዓይ ብደም ምሳና ተተኣሰረ ሕውነት ኣለዎ ምስቲ ትግርኛ ሕብረተሰብ፣ ምስቲ ትግረ። ስለዚ ሃመርሕ ዘሎ እቲ ሰብ ተቀቢልዎ ኣሎ ኣብ ኤርትራ። በቃ ናይ ብሓቂ እቲ ሰብ ንዑ ደልዮ እንተኮይኑ ቀደም ወደ፣ ግን እቲ ሰብ ተቀቢልዎ። ብፍላይ እቲ ትግርኛ ሕብረተሰብ እሱ እዩ እቲ መብዛሕትኡ ህዝቢ ዘሎ ኣብ ኤርትራ ምስቲ ትግረ፣ እሶም እዮም ተቀቢሎሞ ዘለዉ ንዑ። ተረዲእኩም? እቲ ንኣሽቱ ብሄራትን ተሳኢአን ተረጊፀን ነብር ዘለዋ። ወላ ሓንቲ መሰል የብለንን፣ ክመርሓ ኣይክእልን እየን፣ ወላ ሓንቲ ዕድል የብለንን። ስለዚ ንሕና ሕግን ፍትሕን ናይ ባዕቂ ደሊ ተደሊና ብፍቕሪ ጌርና ሓደ ምንቅስቃስ ክፈጥር ኣለና። እዚ ናይ ፍቕሪ ተበገሰ ምንቅስቃስ ንኩሉ ኣካላት ናይ ኤርትራ ክጥርንፍ እዩ። ስምታይ ፍቕሪ ጽላል ናይ ኩሉ እዩ። ከምቲ መጽሓፍ ቅዱስ በለና ካብ ኩለን ብሓፈሻ ነቲ ዓለም ዝሰርሓ ነገራት ተስፋ፣ እምነት፣ ፍቕሪ፣ እታ ፍቕሪ እያ ተሓየለት፣ ተብርትዕቲ። ሓቃ እያ መጽሓፍ ቅዱስ። እዚ እቲ ሎጂክ። ቸ ጌቫራ ንባዕሉ ኮሙኒስት ነይሩ። እቶም ኮሙኒስት ሬቮሉሽን ክገብሩ ሰባት ኮሙኒስት እምነት የብሎምን። እሶም ንባዕሎም ግን እንታይ ይብሉ? ብፍቕሪ ተበጊሱ እዩ እቲ ሳውራ ጥቕሚ ዘለዎ ለውጢ ከምጽእ ክእል። ሓማን ሓደ እምነት ዘይብሉ ሰብ ንባዕሉ ነታ ፍቕሪ ኣምነላ እዩ። ስለዚ ናብ ፍቕሪ ንበገስ፣ ናብ ፍቕሪ ንመለስ፣ ብፍቕሪ ጌርና ከዓ ሓድሽ ምንቅስቃስ ንፍጠር። ናብያ ንጥምት ዘለኹ ኩላትኩም መንእሰይ ኣብዚ ዓለም ዘለኹም፣ ቡዲስት ኣብ ዘለኹም ከዓ ኣለዉ። ኣነ ዝፈልጦም ኤርትራውያን ዝተፈላለዩ ሰባት ኣብዚ ዓለም ቡዲስት ዝኾኑ ስም ተዓዲምኩምሁም። ኩሉ ኣብዚ ዓለም እንታይ እዩ ጽቡቅ እንታይ እዩ ሕማቅ ስለ ዝፈልጥ ብኡ ክዛረብ የድልየናኒ ብዙሕ። እቲ ናትካ እምነት ንዓኻ ኣብ ልብኻ ሓዞ፣ ናትካ ውልቂ ሓሳብ እዩ። ከም ድላይካ ንድላይካ ክኣምን ክልኻ። ከምታ በልኩኹም ማልያ እያ እታ እምነት። መን ኢኻ ስኻ ንባዕልኻ ግን ክተርፍ ኢኻ። ኣምላኽ ኩሉ ይፈልጦ፣ ኩሉ ይሪኦ። ንኣምላኽ ከሽኩዖ ኣይክእልን ኢና፣ ንኣምላኽ ከታልል ኣይክእልና። ስለዚ ብመልሓስ ገይፍና ምዝራብ፣ ብፕሮፌቲክ ዛረባ ጌርና፣ በቲ ናትና እምነት ጌርና፣ ስምታይ እቲ ኩሉ እምነት ዘሎ ኣብዚ ዓለም ጎስጋስ ንጽቡቅ ይገብር፣ ጎስጋስ ንፍቕሪ፣ ጎስጋስ ንሰላም። ብኡ ጌርኩም ነቲ ሰብ ተሓቢሩ ብሓንሳብ ሓደ መስመር ኣምፅዎ። ተቀኒ መስመር ከዓ ሰርሕ ኣብዚ ጉዳይ ሕግን ፍትሕን ምምፃእ ፍቅሪ እያ። ሕጂ እሱ እዩ እቲ ቀንዲ መልእኽቲ። ንሕና ክፍትን ኣለና ብሓድሽ ሓደ ምንቅስቃስ ክፈጥር። እዚ ምንቅስቃስ ግን ኣብ ልዕሊ ፍቅሪ ክብገስ ኣለዎ። ሽዑ ከምኡ ኢልና ብሓቂ ናይ ብሓቂ ሓደ ምንቅስቃስ ክፈጥር እንተኮይንና ካብ ኩሉ ኣካላት ናይ ኤርትራ፣ ካብ ኩለን ዝተፈላለየ ሃይማኖት ኣብ ኤርትራ ዘለዋ ሰባት ምሳና ክትጥርነፍ ክእል እዮም። ረእይዋ ንቲፋኒ ሃዲሽ፣ እሳ ንጃሁድ እያ ናይ ኤርትራ። እስካብ ሕጂ እዞም ጃሁዲ ናይ ኤርትራ ሰሚዕኹምሎም ፈልጡ ገለ? ብኣና ክዛረብ ሰሚዕኹሞም ፈልጡ? ብክርስትያንን ወይ ኣስላምን ኣብቲ ጽልኢ ናትና ኣብ መንጎ ኣትዮም ዝዛረብ ሰሚዕኹሞም ፈልጡ? ኣይሰምዕዎን ኢኹም። ኣበይ ኣለዉ እዞም ሰባት? ኣማን ኣይፈልጥን ኢኹም፣ ግን ኣለዉ ኣብ ኤርትራ ኣማን ጃሁዲ። ምናልባት እሶም እዮም እቲ ሓይሊ ዘለዎም፣ እቲ ቀንዲ ሓይሊ ኣብ ኤርትራ። መን ፈልጥ? ጃሁዲ እዮም እቲ መሰረት ናይ ኩሉ እምነት። ተረዲእኩም? ኣብ ልዕሊ ጃሁዲ ኩሉ እምነት ተፈጢሩ። ንዖም ሃ ኩሉ እቲ ሕብረተሰብ ኣብዚ ዓለም ዘሎ ጸልኦም ኣሎ። ግን ነቲ ጉንዲ ናይ ሓደ ገረብ ቆርጾ ተኮይንካ እቲ ገረብ ኩላ ክወድእ እያ። እቲ ጨንፈር በቆል ሃማን ክወድእ እዩ። እዚ ንኩሉ ሃይማኖት ክርድኦ ኣለዎ። እቲ ሓንቲ ሃይማኖት ውላድ ናይታ ሓንቲ ሃይማኖት እያ። ብኢየሱስ ምዝራብ ሃ ገዲፍኩም፣ ብሙሴ ምዝራብ ገዲፍኩም፣ ብመሓመድ ምዝራብ ገዲፍኩም ብኣዳም ተዛረቡ። እሱ እዩ እቲ መጀመርታ ሰብ ናይዛ ዓለም። ኣምላኽ ንዑ ብሓመድ እዩ ፈጢርዎ። እቶም ካልኦት ተወሊዶም እዮም፣ ካብ ሰበይቲ ተወሊዶም። ኢየሱስ ሃማን ንባዕሉ ውላድ ሚርያም እዩ፣ ማርያ እዩ ናታ ውላድ እዩ። ኣዳም ግን ብሓመድ ተፈጢሩ፣ ኣምላኽ ንባዕሉ ካብ ሓመድ እዩ ፈጢርዎ። ንሕና ኩላትና ናብ ሓመድ ክንምለስ ኢና ሓደ መዓልቲ። ስለዚ ናብቲ ቁኑዕ መገዲ ትመለሱ ክቡራት ኣሕዋተይ። ኣለና ብሓንሳብ ቀጻሊ። ሰላምን ፍቅርን ንኩሉ ሰብ ኣብዚ ዓለም። ናትኩም ሓውኩም ኣብርሃም። በዓል ሰላማት ኦረባ።